አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለዘጽንሐናን ዝዓቀበናን ክብርን መስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታ ርህርህት ህሊና ቅድስተ ቅዱሳን ንጽሕተ ንጽሓን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘላለም ንዕኦም ይኹን አሜን። 20 ለካቲት ወርሓዊ በዓል ቅዱስ ዮሐንስ ሓጺር እዩ። በረኸትን ረድኤትን ምስ ኩላትና ይኹን አሜን። ስንክሳር ናይ ዝዕለት ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም ይዝነብር አሜን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። 20 ለካቲት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በዚህ ዕለት ዝኽበሩ ባስልዮስ፣ ቴዎዶስዮስ፣ ጢሞቴዎስ ኣብ ሃገረ እስክንድርያ ብሰማዕትነት ሞቱ ኣዕረፉ። በረኸቶም ምስ ኩላትና ትኹን። ንእግዚአብሔር አምላኽና ድማ ምስጋና ይኹኖ አሜን። ሊቀ ጳጳሳት ጴጥሮስ በዚህ ዕለት ዝኸበረ ኣቦ ናይ እስክንድርያ ሊቀ ጳጳሳት ኣባ ጴጥሮስ ዓረፈ። ንሱ ድማ ካብ ኣቦታት ሊቃነ ጳጳሳት መበል 21 እዩ። እዚ ቅዱስ ድሕሪ ሃዋርያ አትናቴዎስ ኣብ ናይ ሽመቱ መንበር ኣብ ዝተቐመጠ ጊዜ ካብ ንጉስ ዳርዮስን ካብ ናይ ከሓዲ ኣርዮስ ወገናትን ብዙሕ መከራ በጽሕዎ እዩ። ክቐትልዎ ኣብ ዝደለዩ ጊዜ ድማ ሃዲሙ 2 ዓመት ዝኣክል ተሰወረ። አርዮሳውያን ድማ ልቅዮስ ዝተባሃለ ከሓዲ ሰብ ኣብ ክንድኡ ኣብ መንበሩ ኣቐሚጦም 2 ዓመት ነበረ። ድሕሪኡ ሃይማኖቶም ዘቐንዐ ምእመናን ኩሎም ተላዒሎም ንአርዮሳዊ ልቅዮስ ኣሳዲዶም ንኣባ ጴጥሮስ ናብ መንበረ ሲሞቱ መለስዎ። ንአርዮሳውያን ድማ እንዳ ኣውገዞምን እንዳ ኣሳደዶምን 7 ዓመት ነበረ። ድሕሪኡ ካብዚ ናይዚ ዓለም ድኻም ይዕሪፉ ናብ ናይ ዘለዓለም ዕረፍቲ ከደ። ንእግዚአብሔር አምላኽና ምስጋና ይኹኖ። ንዓና ድማ በጸሎቱ ይምሓረና። በረኸቱ እውን ምስ ኩላትና ትንበር ለዓለም ዓለም አሜን። ቅዱስ ፊሊሞን መዐንዝር ቅዱስ ፊሊሞንን አናጉንስጢስ አስቃሎንን ብሰማዕትነት ዓረፉ። እዚ ፊሊሞን ኣቐዲሙ ብጭካኔኡ ብኽሓድነቱ ወደር ዘይርከበሉ ናይ መኮንን አርያኖስ ኣዝማርን ኣጻዋትን ሓያልን ዝነበረ እዩ። ሓደ መዓልቲ አርያኖስ ንአናጉንስጢስ አስቃሎን ፀዊዑ ንኣጵሎን ሰውእ በሎ። አስቃሎን ድማ ናብ ፊሊሞን ብምኻድ ኣብ ክንዳይ እባ ተሰዊኢካ 4 ናይ ወርቂ ዲናር ክህበካ እየ በሎ። ኣብ ክንዳይ ኮንካ ተሰዊኢካ ማለት እዩ። ፊሊሞን ድማ ብናይ አስቃሎን ሓሳብ ተሰማሚዑ ልብስኻ እሞሃበኒ ተሸፋፊነ ኣብ ክንደኻ ክስውእ እየ በሎ። ፊሊሞን ኣብ ዝኣተወሉ ጊዜ ግን ፈሊጦሞ እንታይ ኮንካ በልዎ። ንሱ ድማ ብክርስቶስ ዝኣምን ክርስቲያን እየ በሎም። አርያኖስ ከዓ ብህይወት ክትነብር ንኣማልኽቲ ትሰውእ በሎ። ፊሊሞን ድማ ብዘይካ ብስም ክርስቶስ ምሟት ካልእ ህይወት የለን በሎ። ኣብዚ ጊዜ አርያኖስ ጥምቀት ከይረኸብካ ቀልጢፈ ክቐትለካ እየ ተስፋኻ ክትስእን ኢኻ በሎ። ፊሊሞን ድማ ነዚ ምስ ሰምዐ ጥምቀት ናይ ክርስትና መታን ክዕድሎ ናብ እግዚአብሔር ምስ ጸለየ ካብ ሰማይ ብሩህ ደመና መጺኡ ኣጥመቆ። አርያኖስ ከዓ በዚ ሓፊሩ ምናልባት ፊሊሞን እንተተመልሰ ኢሉ 3 ወተሃደራቱ
ክጸፍዕዎ አዘዘ። ቅዱስ ፊሊሞን ድማ ናይ እግዚአብሔር መላእኽቲ ስለይ ደስ ክብሎም ስለ ዝርኢ ዘለኹ ካብዚ ዝኸፍእ እንተጸፍዑኒ እውን ኣነ ኣይፈርሕን የበለ። ድሕሪ እዚ ኣርዮስ ባላ ኣብ ዘለዎ ጉንዲ ሰቒሎም ብፍላጻታት ክነድፍዎ ክሃርምዎ አዘዘ። ነገር ግን ንቅዱስ ፊሊሞን ጸጋ እግዚአብሔር ሓይልዎ ምንም ከም ዘይተንከዮ ኮነ፣ ከም ዘይተጎድአ ማለት እዩ። እቲ ፍላጻ ምንም ከይተንከፎ ንኣርዮስ ምስ ነገርዎ ደጊሙ ኣነ ቆይመ እናሃለኹ ብፍላጻታት ንደፍዎ ኢሉ አዘዞም። ኣብዚ ግዜ ሓንቲ ካብቲ ኩናይ ተመሊሳ ንዓይነ ናይ ኣርዮስ ነዲፋ ኣዕወረቶ። ኣርዮስ ከዓ በዚ ብጣዕሚ ሓሪቑ ንቅዱስ ፊሊሞን ካብቲ ዝተሰቕሎ ኣውሪዶም ምስ ኣናጉንስጢስ ኣስቃሎን ርእሱ ክቆርጽዎ አዘዘ። ከምቲ ዝኣዘዞም ድማ ገበሩ። እዞም ክልተ ቅዱሳን ድማ ገድሎም ፈጺሞም ናይ ሰማዕትነት ኣክሊል ተጎናጸፉ። ረድኤት በረኸቶም ይሕደረና፣ ብጸሎቶም ይምሓረና፣ አሜን። አቡነ ክፍለ ማርያም ዘዲጋባ እዞም ቅዱስ ትውልዶም እንደርታ ክኸውን ከሎ ኣብ 14 ዓመቶም መንኩሶም መኒኖም ይነብሩ ነበሩ። ኣብ ሓደ ወቕቲ ናብ ኣክሱም ከይዶም ወለዶም ናብ ዘለውዎ ቦታ በጽሑ። ድሕሪ ቅዳሴ መኽፈልቲ ቆሪሶም ክዕድሉ ከለዉ ኣዶኦም ሓሚቐንን ጸሊመንን ከፊእወንን ስለ ዝተመልከቱ ንኣዲኦም ኣድልዎ ገይሮም ብብዝሒ ሃብወን። ኣዶኦም ግን እዞም ጻድቅ ዝሰርሕዎ ዝነበሮ ኣይፈልጣን ነበራ። እዞም ጻድቅ ካብ ብቕዓቶም ዝተለዓለ መና ካብ ሰማይ እንዳወረደሎም ካብ ከውሒ ድማ ማይ እንዳኣፈልፈሉ ይሰትዩ ነበሩ። ኣድልዎ ኣብ ስለ ዝገበሩ ግን በዚ ስራሖም እግዚአብሔር ተቆጢዑ ንዝሃቦም ጸጋ ከልኦም። አቡነ ክፍለ ማርያም ድማ ነዚ ኣብ ዝፈለጡ ጊዜ ብዓብዪ ሓዘን ካብ ሰብ ተፈልዮም በዓቲ ዓጽዮም 11 ዓመት ብልቕሶን ብዋይዋይታን ንእግዚአብሔር ለመንዎ። ድሕሪኡ ድማ እግዚአብሔር ንይቕረታኦም ተቐቢሉ ናይ ቀደም ጸጋኦምን ክብሮምን መለሰሎም። ስለ ዓሌትነት፣ ዘረኝነት፣ ክፍኣት ብብዝሓት መሃሩ። ድሕሪኡ ካብ ዝደረቐ ከውሒ እንዳኣፈልፈሉ ንኣህዛብ እንዳምሃሩ ከጥምቑ ጀመሩ። ካብ ሰማይ እውን ሕብስቲ እንዳወረደሎም ንህዝቢ ክቕርቡ ጀመሩ። እዞም ጻድቕ ኣብ መጨረሽታ ኣብ ለካቲት ዕለት 20 ከም በዓል ሄኖክን ኤልያስን ዓሪጎም እምበር ኣብ ምድሪ ሞት ኣይቀመሱን። ዓብን ኣደናቕን ገዳሞም ኣብ ኣክሱም ይርከብ። ናይ አቡነ ክፍለ ማርያም ረድኤት በረኸቶም ይሕደረና፣ ብጸሎቶም ድማ መድኃኔ ዓለም ይምሓረና፣ አሜን። ካብ ዘረኝነትን ካብ ዓሌትነትን ድማ አቦና አቡነ ክፍለ ማርያም ይሰውሩና፣ አሜን። ለካቲት 20 ዝኽበሩ ዓመታዊ ናይ ቅዱሳን በዓላት አቡነ ክፍለ ማርያም ዘዲጋባ ዝተሰወረሉ፣ አቡነ ገብረ መርዓዊ ዘአግዶ ኢትዮጵያዊ፣ ቅዱስ ፊሊሞን መዓንዝር፣ ቅዱስ አስቃሎን አናጉንስጢስ ሰማዕትን፣ ቅዱስ ጴጥሮስ ሊቀ ጳጳሳት፣ ናይ ዓብይ ሐዋርያ አትናቴዎስ ወዲ መዝሙር። ወርሓዊ በዓላት ድማ ቅዱስ ቴዎድሮስ ሊቀ ሰራዊት ሰማዕት፣ ቅዱስ ዮሐንስ ሓጺር፣ ቅዱስ አክሎግ ቀሲስ፣ ቅዱስ አፄ ካሌብ ጻድቅ፣ አባ አሞኒዮስ ዘሃገረ ቶና፣ ቅድስቲ ሳድዥ የዋሒት፣ አሜን። በረኸቶም ይሕደረና፣ ዓመታውን ወርሓውን ተኸቢሮም ዝውዕሉ በረኸቶም ይሕደረና፣ አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝወደቐ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትኳን መላእክት ይተኣረመልኝ፣ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር፣ አሜን አሜን። ለይኩን